መጻኹም። እንኳዕ ብሰላም ኣራኸበና። ከመይ ኣለና? እግዚኣብሔር ይመስገን ዶክተር ስቲቭ። ኦኬ፣ ኣብዚ ጉዳይ ናይ ኣነባብራ ኸ ከመይ ንኸይድ ኣለና? ከመይ ንቕየር ኣለና? ትግባረ ከመይ ኣሎ? ኣፍልጦና ከመይ ይኸይድ ኣሎ? ብጣዕሚ ጽቡቕ፣ ብጣዕሚ ብዙሕ ተማሂርና። ጽቡቕ እየ። ኣብ ትግባረ ኸ? እንታይ ሕቶ ተሊኻል? ብጣዕሚ ውፅኢታዊ ዝፈተናዮ ኣለና። ጽቡቕ፣ ጽቡቕ። ንቕጽሎ ኣለና። ብዙሓት ኣብ ትግባረ ነውዕሎ ኣለና ዶ? እወ፣ እወ፣ ነውዕሎ ኣለና ዶክተር። ብጣዕሚ። ኦኬ። እንዲያሞ በሉ፣ ከምዚ ዝተሓላለኸ ነገር ኣይኮነን፣ ኣዝዩ ቀሊል እዩ። ህይወት እንተቕሊልካያ ጥራይ እያ ትቐልል። ኣመጋግባኻ፣ ምንቅስቃስ ኣካላትካ፣ ማይ ምስታይ፣ ብመደብ የዕሚቕካ ምስትንፋስ፣ ምስትንፋስ እውን ከም ኣርእስቲ ወሲድናያ ኢና ቀዲምና። እኹል ድቃስ ምርካብ፣ ተኽኢልካ ድማ ኣብ ፓርክ ድዩ ዋላ ካልእ ኣብ ደገ ምዝንጋዕ፣ ኣብ ባህርያዊ ነገራት። እሱ ካብኡ ብዙሕ ኣይትሓልፍን እያ። ንዑ ግን ከመይ ገርና ንከናኸኖ እዩ። ሎሚ ኸዓ ኪቶ ዳይት ሒዘ መፅየ ኣለኹ። ኪቶ ዳይት ምናልባት ኣብ ብዙሕ ከምዚ ሰብ ጌጋ ክርድኣ ወይ ከዓ ይሰርሕ ኣይሰርሕን እዩ ድብል ሓደ ሓደ ዘረባ ትሰምዕ፣ ምስ ከምኡ እየ ከማን ኣምፅየያ። ኪቶ ዳይት ክንብል ከለና ምናልባት እቲ ቃል ክሕድሰና ክእል እዩ። እቲ ዓይነት ኣመጋግባ ግን ሓድሽ ኣይኮነን። እያ ብትግርኛ እሞ ንርኣዮ ንዛረበሉ፣ ሓድሽ ኣይኮነን። ኩሉ ግዜ ይካየድ እዩ፣ ግን ከመይ ጌርካ ብፅፉፍ ትሕዞ፣ እንታይ ዓይነት ረብሓታት ከ ኣለዎ እዩ። ኪቶ ዳይት ማለት ብመልክዕ ኣሰራርሓ ናይ ኣካላትና እንተ ደኣ ርኢናዮ፣ መኣዛታት መግቢ መጀመርያ ክንደይ ኣለውና? ሽኮር ኣለና፣ ካርቦሃይድሬት፣ ስብሒ ኣለና፣ ፕሮቲን ኣለና፣ ዝተረፉ ድማ ቫይታሚንስ ኤንድ ሚነራልስ ኣለውና። ሕጂ ኣብቶም ዓበይቲ ሽኮር፣ ስብሒ፣ ፕሮቲን ንብሎም፣ ኣብዚኦም ነናቶም ኣገባብ ናይ ምሕቓቕ ኣለዎም። ኣብ ስርዓተ ምሕቓቕ መግቢ ክካየድ ከሎ ነናቶም ኣገባብ ኣለዎም። መጀመርያ ብመስርዕ እንድሕር ኮይኑ ቀዳማይ ሽኮር እዩ ዝሓቅቕ፣ ቀፂሉ ስብሒ፣ ቀፂሉ ድማ ፕሮቲን። ኪቶ ዳይት ማለት ሕጂ ስብሒ ምሕቃቕ ማለት እዩ፣ ወይ ከዓ ስብሒ ወይ ከዓ ፕሮቲን፣ ሽኮር ዝጎደሎ። ካልእ ዋላ ሓንቲ እዚ ሕልኽላኽ የብሉን። ሽኮር ዝጎደሎ ስብሕን ፕሮቲንን ምሕቃቕ ማለት እዩ። ሕጂ the body shifts from burning carbs as a main source of energy into ketones. Ketones ማለት ስብሒ ማለት እዩ ብኻልእ ኣዘራርባ። ሽኮር ክሕቅቕ ጸኒሑ ናብ ስብሒ ክሰግር ከሎ እዩ። እዚ መጀመርያ ክንርድኦ ዝግባኣና እቲ ዝበለጸ ዓይነት ሲስተም እዩ። ምኽንያቱ እንተ ደኣ ኪቶ ዳይት ትገብር ኮንካ፣ እቲ ቀንዲ ረብሕኡ እንታይ እዩ? ስርዓተ ምሕቓቕ መግብኻ ናይ ምትዕጽጻፍ ክእለት ኣለዎ። ኣብ ሽኮር ጸኒሑ፣ ሽኮር ክውድእ ከሎ ቀልጢፉ ናብ ስብሒ ይሰግር። ሽኮር ክመጽእ ከሎ ድማ ናብ ሽኮር። ነናቶም መስርሕ ስለ ዘለዎም ይተዓጻጸፍ። ንኣብነት ኣብ ኪቶ በጺሑ ዘይፈልጥ ሰብ ቀጻሊ ሽኮር ጥራይ ማለት ካርቦሃይድሬት ዋላ እቲ ሄልዚ ይኹን ከምኡ ጥራይ ክምገብ ዝጸንሐ ሰብ እንተ ደኣ ጹም ኢልካዮ ንሓንቲ ሰዓት ክጸውም ኣዝያ ትሽግሮ እያ። ኣዝያ ትሽግሮ። ምኽንያቱ ሽኮር እንተ ደኣ ወዲኡ ስርዓተ ምሕቓቕ መግቢ ናቱ ከመይ ኢሉ ስብሒ ከሕቅቕ ከም ዝኽእል ኣይተለማመደን ክጸንሕ ይኽእል እዩ። እንተ ደኣ እዚ ከይተለማመደ ጸኒሑ ሕጂ እንታይ ይኸውን እቲ ሰብ? ንነዊሕ ግዜ ጥሜት ዝስምዖ ማለት እዩ። ናይ ምትዕጽጻፍ ክእለቱስ ኣዝዩ ድኹም እዩ። ሕጂ እዚ እቲ ብዓብዩ ረብሓ ናቱ። ብቕልል ዝበለ መግለጺ እንታይ እዩ? ሽኮር ክሕቅቕ ጸኒሑ እዩ። ስርዓተ ምሕቃቕ መግቢ ናትካ ሽኮር ኣብ ዝውድኣሉ ወይ ሽኮር ኣብ ዝጎድለሉ ግዜ ናብ ስብሒ ክሰግር ከሎ እዩ። እዚ ስርዓት፣ እዚ ዓይነት ኣገባብ ዳይት እንተ ደኣ ክካየድ ኮይኑ ኣብ ኣካላትና እንታይ ይደድልየና? መጀመርያ ሽኮር ምውሳድ ከነጉድል ኣለና፣ ኣዚና ክነጉድል ኣለና። ብኡ መጠን ድማ እቶም ናይ ጥዕና ንብሎም ስብሒ ንሳቶም ክንወስድ ክንክእል ኣለና፣ ንትኮ ኣለና ማለት እዩ። ኣብዚ ንኣብነት ጾም፣ እዚ ማይ እንዳሰተኻ ጾም ብዝተፈላለየ ሰዓታት ገለ ተማሂርናዮ እንዲና ሓቀይ። እዚ እቲ ዝበለጸ ቀዳማይ ናብ ኪቶ ዳይት ዓይነት ኣመጋግባ ከእትወካ ዝኽእል እዩ። እንታይ ኢልና እዚ ኪቶ ዳይት እንተ ደኣ ክካየድ ኮይኑ እቲ ደድልዮ እንታይ እዩ? ውሑድ ሽኮር፣ ብብዝሒ ድማ ስብሕን ፕሮቲንን ዝሓዘ መግቢ ክትወስድ ኣለካ። ቀንዲ ኸዓ ስብሒ። እንተ ደኣ ትጸውም ኮንካ ድማ ኣካላትካ ሽኮር ምሕቃቕ ምስ ወደአ ባዕሉ እንታይ ይገብር? ናብቲ ናትካ ደለካ ስብሒ ይሰግር። ሕጂ እቲ ቀንዲ ረብሕኡ ኣብዚ ንርኣዮ። ስብሒ ካብትን ናብትን ናይ ድመናጠልካ ወይ ከዓ ዘየድሊ እኳ ደኣ እዚ ንጥዕና ጎዳኢ ዝኾነ ስብሒ ናይ ድወሰድካ ገለ ኣይኮነን። ሰብ ብኸምኡ ይርድኦ እዩ። ኪቶ ዳይት ግን እንታይ እያ? ኣካላትካ ወይ ከዓ ስርዓተ ምሕቃቕ መግቢ ናትካ ሽኮር ወዲኡ ስብሒ ናይ ምሕቃቕ ክእለቱ ክዓቢ ከሎ እዩ። ሕጂ እቲ ዝበለጸ ዝጾም ከመይ ኢና ዝበለጸ ንብሎ ዘለና? ብዝያዳ ከምዚ ክብደት ከተጉድል፣ ካብ በዓል ሽኮርያን ካልኦት ዓይነት ሕማማትን ክትከላኸል እንተ ደኣ ኾንካ፣ ኣብ ትጾመሉ ግዜ ዋላ ሰዓት 2 ሰዓት ትኹን ናይ ከምኡ ልምዲ እንተ ደኣ ጸኒሕካ፣ ጥሜት እውን ኣይስምዓካን እዩ። ኣብ ውሽጢ ደቃይቕ ኣካላትካ ናብ ኪቶ ዳይት ይሰግር። ሽኮር ምስ ወደአ ትኺሉ እንታይ ይገብር? ናብቲ ውሽጣዊ ስብሒ ወይ ከዓ ናይ ውሽጢ ኣካላትካ ዘሎ ስብሒ ካብኡ ተጠቒሙ፣ ኪቶሲስ ይበሃል እቲ ዓይነት ምሕቃቕ። እቲ ስብሒ ድማ ኪቶንስ ይበሃሉ። ንዕኦም ተጠቒሙ ጸዓት ወይ ከዓ ሓይሊ ይህበና ማለት እዩ። ሕጂ ባዕሉ ይተዓጻጸፍ ኣሎ። ከም ምንጪ ካብ ምንታይ ንረኽቦ ኪቶ ዳይት እንተ ደኣ ኢልና፣ ብደገ እንድሕር ክንረኽቦ ኾንና ማለት እዩ። በጀካ እቲ ኣዝዩ ጠቓሚ ዝኾነ ጾም፣ ሓደ ካብ ኣትክልቲ ክንረኽቦ ንኽእል ኢና። ካብ ኣትክልቲ ከም በዓል ዘይቲ ናይ ኣቨካዶ፣ ኣቨካዶ ዋላ ከም ፍረ ክንበልዖ ከለና እውን ማለት እዩ። ከም በዓል ኦሊቭ ኦይል፣ ኮኮነት ኦይል፣ ብዝያዳ ድማ እዞም ናትስ ንብሎም ኣብዚ ብስእሊ ኣቕሪበዮም ዘለኹ በብዓይነቶም ናትስ ማለት ከም በዓል ወልነት፣ ኣልሞንድ፣ ብራዚል ነት፣ በብኸባቢና ዝተፈላለዩ ክህልዉና ይኽእሉ እዮም። ግን እዞም ናትስ ኣብዚ ዘለዉ ንረኣዮም። ከምኡ እውን እዚኦም ኣዝርእቲ ከም በዓል ቻያ ሲድ፣ እንጣጢዕ ዝኣመሰሉ፣ ከም በዓል ሄምፕስ። ኣብ ኣሕምልቲ እንድሕር መጺና እውን ብውሑድ ደኣ ኮይኑ እምበር፣ ዋላ በዓል ስፒናች፣ ብሮኮሊ፣ ኩሎም እዚኣቶም ብመጠኑ ኣለዎም። ዝተወሰነ ስብሒ ኣለዎም ማለት እዩ። ካብኡ ዝበለጸ ድማ እንታይ እዩ? ኣዝዩ ውሑድ ሽኮር እዩ ዘለዎም። ስለዚ እቲ ቀንዲ ስርዓት ናይ ኪቶሲስ ድማ ውሑድ ሽኮር ብብዝሒ ድማ ስብሒ ክህሉ ከሎ እዩ። ኣካላትካ ሽዑ ኣማራጺ ምስ ሰኣነ ወይ ከዓ ሽኮር ምስ ሰኣነ ናብ ምንታይ ይሰግር? ናብ ስብሒ ምሕቃቕ ይሰግር። ኣብዚ እውን ተዘርዚሮም ንሪኦም ኣለና። ከም ቺያ ሲድ፣ ፍሌክስ እንጣጢዕ እዩ፣ ሄምፕስ፣ ቅድሚ ሕጂ ርኢናዮ ነርና፣ ፓምፕኪን፣ እዚኦም እዞም ናይ ዱባ ዘርኢ እዮም። ኩሎም እዚኣቶም ኣዝዮም ሃብታማት እዮም ብትሕዝቶ። ብድበለፀ ድማ ካብኡ ንላዕሊ እዚኦም እንታይ ትሕዝቶ ኣለዎም? እቲ ቫይታሚንስ ኤንድ ሚነራልስ ንብሎ ንኣካላትና ኣዝዩ ኣድላይ ዝኾነ ብቐሊሉ ዘይንረኽቦ ብዝያዳ ብዝያዳ ብጥሪኦም ክንረኽቦም ከለና ኣዝዮም ሃብታማት እዮም ብትሕዝቶ ናይ መኣዛታት መግቢ። እንተ ደኣ ኣብ ሽኮር ከድና ግን እቲ ቀዳማይ ፀገም ናቱ ብትሕዝቶ ኣዝዩ ድኻ እዩ። በዞም ቫይታሚንስ ኤንድ ሚነራልስ ንብሎም ብኦም ድኻ ኮይኑ እቲ በቲ ተጓዳኢ ዝኾነ ሽኮር ድማ ሃፍታም እዩ። ሕጂ ካብዚ እንተ ደኣ ድሒና ኣብ ህይወትና ዓቢ ለውጢ ክንገብር ንኽእል ኢና። ምናልባት ኣብዚ ክሰቕጠሉ ዝደሊ ሓዱሽ ስለ ዝኾነ እዚ ስርዓት እዚ ወይ ከዓ ከም ሓዱሽ ስለ ንሪኦ ሰብ ኣኽብድ ኣቢሉ ሪኦ እዩ። ከቢድ ግን ኣይኮነን፣ ቀሊል እዩ። እቲ ኖርማል ኩሉ ግዜ ንወስዶ ምግቢ እዩ ኣሎ ኣብ ከባቢና። ካልኣይ ድማ እታ ክብላ ፀናሕኩታ ዝበለፀ ድማ እዚኣ ፆም ናይ ሰዓት ድዩ ናይ 2 ሰዓት ድዩ ወይ ናይ መዓልታት ድዩ ናይ 3 መዓልቲ ካብኡ ናብኡ እንዳነውሐ ኸይድ። ኤኒወይ እታ ናይ ፆም ቪድዮ ኣላትና ክንሪኣ ንኽእል ኢና። ኣብ ኪቶ ዳይት ኣዝዩ ዓብዪ ለውጢ ዘለዎ፣ ኣዝዩ ዓብዪ ረብሓ ዘለዎ ሙሉእ ሙሉእ ኪቶ ዳይት ድማ ኣብኡ ይካየድ። ካልእ ከም ካብ እንስሳታት እንታይ ዓይነት ምንጭታት ክንረክብ ንኽእል እንድሕር ርኢና፣ ምናልባት ኣብዚ ደገ ዘለና እኳ እቲ ዝበለፀ ዓይነት ስጋ ወይ ከዓ ውፅኢቱ ወይ ከዓ ናይ ደርሆ ክንረክብ ስለ ደይንኽእል ተወገድናዮ ዝበለፀ እዩ። እንተተረኺቡ ግን ኦርጋኒክ ግራስ ፈድ ዝኾኑ ስጋ ወይ ከዓ ከምኡ እውን ደርሆ፣ ዓሳ ድማ ብዓብዪ። ዓሳ ድማ እንተ ደኣ ተኻኢሉ ዋይልድ ካች ክኸውን ኣለዎ። ማለት ፋርም እንድሕር ኮይኑ ቁሩብ ኣብቲ ተዓባቢኦም ብዙሕ ዓይነት ኬሚካልስ ክጥቀሙ ስለ ዝኽእሉ ፀገም ክገብር ይኽእል እዩ። እቲ ዝበለፀ ግን እንታይ ዋይልድ ካች ፊሽ እንተ ደኣ ክንረክብ ክኢልና። ከምኡ ድማ ፈርመንትድ ዝኾነ ዮገርት፣ እዚኣቶም ኩሎም ኣዝዮም ሃፍታማት እዮም ብኪቶንስ። ኣዝዩ ውሕድ ሽኮር ድማ ኣለዎም። ስለዚ ነዚ ኪቶ ዳይት ንብሎ ዘለና ዓይነት ኣካይዳ ንዕኡ ሙሉእ ብሙሉእ ከማልኡልና ይኽእሉ እዮም። እዚ ክንገብር ከለና ሓደ ክንዝንግዖ ዶ ይብልና፣ ብፋይበር ወይ ከዓ በዚ ገፈል መፈል ወይ ሓሰር ንፋይ ንብሎ ዓይነት መኣዛ መግቢ ብኡ ሃፍታማት ዝኾኑ ዓይነት መግቢ ከዓ ከነጉድል የብልናን። የሕምልትን ፍሩታን ማለት እዩ። ምናልባት እዚ ኪቶ ዳይት ሓደ ካብቲ ኮመን ዝኾነ ማለት ኩሉ ግዜ ድረአ ከም ሳዕቤናቱ እንታይ እዩ? ድርቀት እዩ። ድርቀት ድማ ካብ ምንታይ ድመፅእ? ኣብ መብዛሕትኡ ሰባት ነዚ ፋይበር ንብሎ ዘለና ወይ ከዓ እዚ ናይ ኣሕምልትን ፍሩታትን ስለ ዘጉድል እዩ። ብጌጋ ርድኢት መብዛሕትኦም እዞም ኪቶ ዳይት ንገብር ኢና ድብሉ ወይ ከዓ ኣይሰርሕን እዩ ድብሉ ናብ ምንታይ እዮም ዝኸዱ? ኪቶ ዳይት ማለት ናይ ስብሒ እዩ ብምባል ናብ ስጋ እዮም ዝኸዱ። ሕጂ እቲ ዝኸፍአ መልክዑ የትሕዝዎ ማለት እዩ። ከምኡ ግን ኣይኮነን፣ እቲ ተረዳእና። ስብሒ ማለት ስጋ ማለት ኣይኮነን። እቲ ንጥዕና ኣዝዩ ጠቓሚ ዝኾነ እኳ ደኣ ኣድላይ ዝኾነ ዓይነት ስብሒ ካብ ኣትክልቲ ዝርከብ ክንወስድ ከለና እዩ። ብዝያዳ ብዝያዳ ድማ ከምቲ ኣቐዲምና ዝተንከፍናዮ ክንፀውም ከለና ካብ ውሽጢ ኣካላትና ነቲ ተኸዚኑ ዘሎ ስብሒ ኣካላትና ባዕሉ ክጥቀመሉ ከሎ፣ እዚ እቲ ኪቶሲስ ዝበሃል ዓይነት ምሕቃቕ መግቢ። ካብዚ ተበጊሱ እዩ ድማ እቲ ኪቶ ዳይት መፂኡ። ከም ጥቕሚ ናቱ እንድሕር ርኢናዮ፣ ብዓብዪ እቲ ቀንዲ ረብሓ እንታይ እዩ? ካብ መብዛሕትኦም እዞም ምስ ዕድመ ዝመፁ ዓይነት ሕማማት ካብ ኩላቶም ይከላኸለልና እዩ። ናብኣቶም ናይ ምጥቃዕ ወይ ከዓ ብኦም ናይ ምጥቃዕ ወይ ከዓ ናብኦም ናይ ምቅላዕ ዘለና ተኽእሎ ኣዝዩ ይደጉድሎ። ከም በዓል እዞም ከምዚ ነውፂ ወይ ከዓ ናይ ኣእምሮ እዚ ስትረስ ኣብ ኩሉ ዕድመታት መፂኡ ዘሎ ሎሚ። እዞም በዓል ኣልዛይመርስ ወይ ከዓ ፓርኪንሰንስ ዲዚዝ ገለ ዝበሃሉ፣ ዳይሜንሽያ፣ ብዓብዩ ድማ ሽኮርያ፣ ናይ ከስዐ ሕማም ወይ ከዓ ሜታቦሊክ ዲስኦርደር፣ ግዝፊ፣ ናይ ልቢ፣ ኩሎም ዓይነት ናይ ልቢ ድኻማት። ካብዚኦም ናብዚኦም ንኸይንቃላዕ ኣዝዩ ድሕግዘና። ከመይ እንተ ደኣልና መብዛሕትኡ ብከመይ እዩ? ሓደ ንኣብነት ካብዞም ናይ ኣእምሮ ነውፂ ወይ ከዓ እዚ ስትረስ ወይ እዚ ምስ ዓበኻ ዝኸፍዕ ዓበይቲ ሕማማት ከም በዓል ኣልዛይመርስ ወይ ከዓ ፓርኪንሰንስ ዲዚዝ ዝበሃሉ እንድሕር ንሰምዖም ኮና፣ ካብዚኣቶም ብኸመይ የከላኽለልና? እዚኦም መብዛሕትኦም ሓደ ናይ ሓባር ዝኾነ ተርእዮ እንታይ ኣለዎም? ግሉኮ ሃይፖሜታቦሊዝም ዝበሃል ዓይነት ፀገም ኣለዎም። እዚ እንታይ ማለት እዩ? ሽኮር ብግቡእ ከሕቅቑ ኣይክእሉን እዮም። እዞም ከምዚ ዓይነት ሕማማት ዘለዎም ሽኮር ናይ ምውሳድ ወይ ከዓ ናይ ምሕቃቅ ክእለቶም ይዳኸም። ከምዚ ክኾኑ ከለዉ እዚ ኪቶ ዳይስ እንታይ ይገብር? ካብዚ ኪቶንስ ንብሎ ዘለና እቲ ዓይነት ባእታ ናይ ስብሒ ማለት እዩ። ከምዚ ግሉኮዝ ንብሎ ናይ ሽኮር፣ እዚ ኪቶንስ ከዓ እቲ ድነኣሰ ወይ ከዓ ድደቀቐ ባእታ ናይ ስብሒ እዩ። ካብዚ ኪቶንስ ተጠቒሙ በዚ ኪቶሲስ ንብሎ ዓይነት ምሕቃቅ ብኸምኡ ድለዓለ ኢነርጂ ወይ ከዓ ድለዓለ ፀዓት ወይ ሓይሊ ከም ዝረኽቡ ይገብሮም። ስለዚ ድማ ካብቲ ዓይነት ሕማማት ወይ ከዓ ናብኡ ንኸይቃልዑ እቲ ደሎ ተኽእሎታት ኣዝዩ የጉድለሎም ወይ ከዓ ናፃ ከም ዝኾኑ ይገብሮም ማለት እዩ። ካልእ እቲ ደዓበየ ካብ ኩላቶም ዓይነት ሕማማት ንኽከላኸል ዘኽእሎ እንታይ እዩ? እዚ ኢንፍላሜሽን ድብል ዘሎ ወይ ከዓ ነድርታት፣ ኢንፍላማቶሪ፣ ንኣብነት ኢንፍላማቶሪ ሆርሞንስ ከም በዓል ኢንሱሊን ድሕር ርኢና፣ ኢንሱሊን ሓደ ካብዚኦም ቀዳሞት፣ እቲ ቀዳማይ ናይ ኢንፍላማቶሪ ሆርሞን እዩ። ነዚኣቶም ከም ዝጎድሉ እዩ ዝገብሮም። እዚኣቶም እንተ ደኣ ሳዕሪሮም ወይ ከዓ እንተ ደኣ በዚሖም ኣብ ደምና፣ ንኣብነት ኢንሱሊን እንተ ደኣ ብብዝሒ ሃልዩ፣ ናብ ምንታይ እዩ ዝመፅእ? ናብ ኢንሱሊን ሬዚስታንስ። ኢንሱሊን ሬዚስታንስ ከዓ ናብ ሽኮርያ። ሽኮርያ እንተሃልያ ድማ ደድሕሪ እንታይ ይመፅእ? ፀቕጢ ደም፣ ድኻም ልቢ፣ ካልእ ካልእ እንዳተደራረቡ ይመፁ ማለት እዩ። ሕጂ እንተ ደኣ እዚ ዓይነት ምሕቃቕ መግቢ እዚ ካብዞም ናይ ነድሪ ሆርሞንስ ዝከላኸለልና ኮይኑ፣ ብኻልእ ኣዘራርባ ካብዞም ኩሎም ዓይነት ዓበይቲ ሕማማት ኣብዚ ግዜ እዚ ኣዝዮም ተጋኒኖም ዘለዉ ካብኦም ይከላኸለልና ኣሎ ማለት እዩ። ወይ ከዓ ብኦም ናይ ምጥቃዕ ደለና ተኽእሎ ኣዝዩ የጉድሎ ኣሎ። ካልእ እዞም ኒውሮትራንስሚተርስ ኤንድ ኦክሲደቲቭ ስትረስ ንብሎም ዘለና ምስዚ ናይ ኣእምሮ ዝኸዱ ኮይኖም መጠን ናቶም ንኽሕልዉ፣ መጠን ሓልዮም ኣብቲ ንጥዕናና ኣዝዩ ጠቓሚ ዝኾነ ደረጃ ከም ዝኾኑ ይገብሮም ማለት እዩ። ሕጂ ብደረጃ ረብሑ እንተ ደኣ ርኢናዮ ኣዝዩ ዝተዓጻጸፈ ረብሓ እዩ ዘለዎ። እሞ ኸዓ ባህርያዊ መግብና ብምምሕያሽ ጥራይ፣ ኣመጋግባና ብምምሕያሽ ጥራይ፣ ወይ ሰዓታት ናይ ንምገበሉ ኣንውሕ ኣቢልና ገለ ሰዓታት ምጻም፣ ወይ ከዓ ሽኮር ኣጉዲልና፣ እዞም ኣብዚ ክንጠቕሶም ዝጸናሕና ናይ ጥዕና ዝኾነ ዓይነት ስብሒ ብምውሳድ ንገብሮ ጥራይ እዩ። ብደይ ዝኾነ ላዕልን ታሕትን፣ ብደይ ዝኾነ ወፃኢታት ምግባር፣ ብደይ ዝኾነ ሕክምናን ገለን ምኻድ። ካልእ ብዛዕበየ ኣብዚ ናይ ሓፂር ግዜ ኣብዞም ናይ በዓል ኦክስፎርድ ዩኒቨርሲቲ፣ ስታንፎርድ ዩኒቨርሲቲ፣ ከምኡ እውን ሃርቫርድ ሜዲካል ስኩል ደውፅዎ መፅናዕቲ፣ እዚ ዓይነት ኣመጋግባ እዚ ኣብ ዝያዳ ኣብ ንኣሽቱ ወይ ከዓ ኣብ ደቅና ደጋጥም ዘሎ ንረኣየ እዚ ሃይፐር ኣክቲቭ ዲስኦርደር፣ ኦቲዝም፣ ኣንክሲቲ ወይ ከዓ እዚ ነውፂ ወይ ከዓ ናይ ከስዐ ወይ ናይ መዓናጡና ዓይነት ፀገማት ምስዚ ኩሉ እዚ ዝተኣሳሰር ረብሓ ኣለዎ። ማለት ነዚስ የዝሕሎ ወይ ከዓ ደሓን ከም ዝኸውን ይገብሮ። ወይ ከምዚ እንድሕር ደይብልና ኮይኑ፣ እንድሕር ከምዚ ደይብሎም ኮይኑ እዞም መንእሰያት ድማ ናብኡ ናይ ምቅላዕ ደሎ ተኽእሎኦም ትሑት ይገብሮ። ብኻልእ ኣዘራርባ እኮ ዜርና ዜርና ኣበይና ክንመፅእ? ኣብዛ ኢንፍላማቶሪ ሆርሞንስ ኢና ክንመፅእ ወይ ከዓ ኢንፍላሜሽን። ምክንያቱ እዞም ኢንፍላማቶሪ ሆርሞንስ መሰረት ናይ ኩሉ ዓይነት ሕማማት እዮም። ነዚኦም ብምጉዳል እዩ ድማ ካብ መብዛሕትኡ ዓይነት ሕማማት ዝከላኸለልና። እዚ ሃይፐር ኣክቲቪቲ ዲስኦርደር ንብሎ ዘለና ኣብ መብዛሕትኦም ቆልዑ ኣብዚ ደገ ድርከቡ እዩ ዝረአ ዘሎ ኣብዚ ሎም እዋን። ምናልባት እውን ነስተውዕል ንኸውን ኢና ኣብ ገለገለ ኣኼባ ወይ ከምዚ ውራይ ዝተገብረሉ ቆልዑ ዝተኣከብሉ ከም ድላይካ ሽኮር ድዩ ብሽኮቲ ኬክ ገለገለ እፁማቕ ኣብ ደለዎ ነዚ በሊዖም ነዚ ሰትዮም ክፃወቱ እንድሕር ርኢናዮም ካብቲ ኖርማል ወይ ከዓ ዝውቱር ዝኾነ ዓይነት ኣገባብ ኣፀዋውትኦም ካብቲ ዝውቱር ዝኾነ ዓይነት ኣገባብ ኣዘራርብኦም ውፅእ ድበለ ደይሰምዑ ድዛረቡ ጥራይ ኮይኖም ኢኻ ትሪኦም። ኦቲዝም ንባዕሉ ሓደ ዓብዪ ሕማም ኮይኑ ሎሚ ኣብ ብዙሓት ይረአ ኣሎ። ካብዚ እውን ናይ ምክልኻል ተኽእልኡ ኣዝዩ ሓያል እዩ። ቀንዲ መበገሲኡ እውን ኤኒወይ በዓል ሽኮር ስለ ዝኾነ። ካብዚ ንላዕሊ ድማ ምስዚ ተተሓሒዙ ዝኸይድ ኣብ መንእሰያት ወይ ከዓ ኣብ ንኣሽቱ ደቅና እንታይ እዩ? ኣብ ትምህርቲ ኣብቲ ኣተኩሮ ናቶም ኣብቲ ኣድህቦ ናቶም ኣብ ትምህርቲ ንኸቕልቡ ኣዝዩ ድሕግዞም ካብ ሽኮር ይድሕኑ ስለ ዘለዉ። ሕጂ ክላሪቲ ናቶም፣ ፎካስ ናቶም፣ ኣተንሽን ናቶም ብጣዕሚ እዩ ዘመሓይሸሎም። እዚ ሃይፐር ኣክቲቪቲ ከምኡውን ኦቲዝም ካልእ ድማ እዚ ነውፂ ክጎድል ከሎ እውን ብኡ መጠን እዚ ንብሎ ዘለና ከም በዓል ኣተንሽን፣ ፎካስ፣ ኮንሰንትሬሽን፣ ክላሪቲ ክመሓየሽ ምዃኑ ሩዲ ማለት ጎኒ ጎኒ ዝኸይድ እዩ። ካልኣይ ምስዚ ናይ ጋት ማይክሮብስ ዝተኣሳሰር እንታይ እዩ? ብዝያዳ ብዝያዳ እንተ ደኣ እዚ ፋይበር ንብሎ ዘለና ኣብዚ ንሪኦ ዘለና እዚ ሓሰር ንፋይ ወይ ከዓ ገፈል ንብሎ ንሱ እንተ ደኣ ፅቡቕ ኣዘውቲርና ምስኡ መብዛሕትኡ ዓይነት ሕማማት ካብ ከስዐና ስለ ዝብገስ እንታይ ረብሓ ኣለዎ እዚ ኪቶ ዳየት? እዞም ማይክሮብስ ንብሎም ወይ ከዓ ናይ ከስዐና ባልዕ ኣዝዮም እዮም ዝፈትውዎ፣ ኣዝዮም እዮም ዘፍቅርዎ፣ ንዑ እዮም ዝፈትዉ። ካብ ሽኮር ነዚ ኪቶንስ ይፈትዉ። ብዝያዳ ብዝያዳ ግን ነዚ ገፈል መፈል ይፈትዉ። እቶም ጠቐምቲ ዝኾኑ ዓይነት ባልዕ ማለት እዩ። መብዛሕትኦም ዓይነት ሕማማት ከዓ ምስ ናይ ከስዐና ባልዕ ምትእስሳር ኣለዎም። ጥዕና ድማ ልክዕ ምስኡ ምትእስሳር ኣለዎ። ስለዚ እዚ ዓይነት ኣመጋግባ እዚ ነዞም ናይ ከስዐና ባልዕ ብምጥቃም ንሶም ከዓ ንዓና ይጠቕሙና እሞ ዓቢ ረብሓ ንረክብ። ብዓቢኡ ከም ሓደ ኣብነት ክንወስዶ ስርዓተ ምክልኻል ኣካላትና እቲ ቀንዲ ዋና ኮይኑ ካብ ኩሉ ዓይነት ሕማማት ዝከላኸለልና ዘሎ ዓይነት ስርዓት ናይ ኣካላትና እዩ። እዚ ድማ ምስዞም ባልዕ እዚኦም ጥሙር ርክብ እዩ ዘለዎ። እዞም ባልዕ እዚኦም ክጥዕዩ ከለዉ ስርዓተ ምክልኻልና ድማ ብኡ መጠን እዩ ድጥንክር። እዚኦም ክደኽሙ ከለዉ ድማ ብኡ መጠን ይደክም። ሕጂ ታራ ናይ ኪቶንስ እንተ ደኣ ርኢናዮ ኣብ ጥዕናና ኣዝዩ ዓቢ ታራ ድፃወት ኪቶን እዩ፣ ድፃወት ዓይነት ኣመጋግባ እዩ። ከምዚ ክንብሎ ፀናሕና ድማ ሓዱሽ ኣይኮነን ወይ ከምዚ ሕልኽላኽ ዝኾነ ዘይንኽእሎ ዘይንፈልጦ ድማ ኣይኮነን። ጥራይ ቁሩብ መብርሂ ንምርካብ እዩ። ብምቕጻል እዛ ናይ ኪቶንስ መግለጺ ኣብዚ ክውድእ እየ። ዝተምሃርናዮ ኣብ ግብሪ ማዕረ ክንደይ ኣብ ግብሪ ነውዕሎ ኣለና ንምርኣይ ግን ኣብዚኣ ንእሽተይ ቻለንጅ ወይ ከዓ ብድሆ ሒዘ መፅየ ኣለኹ። Water only fasting፣ ማይ እንዳሰተኻ ጾም፣ ኩልና ደጋጊምና ርኢናያ ኢና መስለኒ። ብዙሓት እውን ኣብ ግብሪ ውዒልናያ ኢና። ሕጂ ድማ ንምንታይ የምፅአያ? ብግሩፕ ኮንና ብሓንሳብ ጀሚርና ንዝተወሰነ ግዜ ከም ቻለንጅ ሒዝናያ ክንጓዓዝ። ሕጂ ሰብ ድሌት እንተ ደኣ ሃሊኹም ካብ ሶኒ ንጅምራ። ኣለኹ ኣለኹ እሞ በሉ፣ ኣስማትኩም መዝጊብና ብሓንቲ ግሩፕ ኮንና ከምዚ እንዳተረዳዳና ከመይ ኣለኹም እንዳተባሃልና ማለት ደሃይ እንዳተፋለጥና ክንከይድ። ማለት መን ኣብታ ቻለንጅ ክኣቱ ወይ ከዓ ክኣቱ ኣይክእልን እንድሕር ኢልና ምናልባት ኣብዚ ክንፅር ዝግብኦ እንተ ደኣ ኣብ ኣንደር ሜዲኬሽን ሃሊና ወይ መድሃኒት ንወስድ እንተ ደኣ ሃሊና ምስ ዶክተርና ምርድዳእ ከድልየና እዩ። ካልእ እውን ከም መጥበውቲ ወይ ከዓ ነብሰ ጾር እንተሃሊና ንዓና ብዙሕ ኣድላይ ኣይክኸውን እዩ፣ ተወሳኺ ካልእ ቻለንጅ ስለ ዘለና። ብዝተረፈ ካልእ ሰብ ኩሉ ክወስዶ ይኽእል እዩ። ምናልባት ግን ምስ ስራሕ ዝተኣሳሰር ንኣብነት ልዕሊ 24 ሰዓት እንተ ደኣ ትፀውም ኮንካ ከምዚ ናብ ሓደጋ ደቃልዕ ዓይነት ስራሕ ክትሰርሕ የብልካን። ንኣብነት መኪና ክትሕዝ የብልካን። ምክንያቱ ኣብ መንጎ ርእስኻ ጭርሩ ብለካ ገለ ከምኡታት ስለ ዘጋጥም ወይ ዝኾነ ካልእ ዓይነት ማሽን ትሕዘሉ እንተ ደኣ ኮይኑ ስራሕኻ ካብዚታት እውን ክትጥንቀቕ ኣለካ ወይ ተለይፀምካ ድማ ይሕሸካ ማለት እዩ። እቲ ዓይነት ኣገባብ ጾም እኳ ኣብ ብዙሕ ገሊፅናዮ ኢና፣ ቪድዮ እውን ኣሎ፣ ተመሊስኩም ክትርእይዎ ትኽእሉ ኢኹም። እዚ ከም ቻለንጅ ክንወስዶ ሓሲበ እየ ዘለኹ። ሰለስተ መዓልቲ ወይ ከዓ ካብኡ ንላዕሊ ክኸይድ ዝኽእል እንተኾይኑ እዩ። ዋላ እውን ናይ ግድን ኣይኮንካ ናብኡ ክትበፅሕ፣ ፈቲንካ ኣብ 24 ሰዓት ወይ ኣብ ክልተ መዓልቲ እውን ክትስዕር ትኽእል ኢኻ፣ ከከም ዓቕምና ማለት እየ። ግን ንኽንብገስ ኢለ እዚኣ ኣምፅኤያ ኣለኹ። ቴሌፎንኩም ሕጂ ስደዱልና። ኣብዚ ግዜ ናይ ሕቶን መልስን እንዳሃለና ከለና ቴሌፎንኩም ስደዱልና ኢኹም እቶም ክፍትናያ ወይ ከዓ ክኣትዋ እየ ትብሉ። መግለፂ ኣብዚ ክውድኤ፣ መድረኽ ንዓኹም ናብ ሕቶን መልስን።